በስመ አብ ወወልድ ወመንፈስ ቅዱስ አሐዱ አምላክ። ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣሜን። ብዕለት 6 መጋቢት ዝንበብ ስንክሳር። ብሰላም ኣጀሚሩ ብሰላም ከፈጽመና ቅዱስ ፍቓዱ ይኹን። ኣብዛ ዕለት እዚኣ ኣብ ዘመን መንግስቲ ተንባላት ዲዮስቆሮስ ብሰማዕትነት ዓረፈ። እዚ ቅዱስ እዚ ካብ ሃገር እስክንድርያ ኮይኑ፣ እስላም ቅድም ኣገዲዶም ንቑሩብ ግዜ ኣብ ሃይማኖቶም ኣእትዮምዎ ነበሩ። ኣብ ሃገር ፍዩም ንሓደ ኣማኒ ሰብኣይ ዝተመርዓወት ሓንቲ ሓውቲ ነይራቶ። ሓዋ ሃይማኖት ንዕኡ ምስጋና ንዝግብኦ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዝገደፈ ሰሚዓ ዓቢ ሓዘን ሓዘነት። ድሕርዚ ኣብ ክሕደት ንዕኡ ምስጋና ንዝግብኦ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ከለኻ ዜና ሞትካ ካብ ዝሰምዕ፣ ዜና ሞትካ ኣብ ክርስትናኻ ከለኻ እንተ ዝሰምዕ ምፈተኹ ነይረ ኢላ ናብኡ መልእኽቲ ለኣኸት። እንሆ ድማ ካብ ቅዱሳት መጻሕፍቲ ዓለም ሓላፊ ከም ዝኾነ ኣዘከረቶ። ኣብ መወዳእታ መልእኽታ ኸኣ ኣብ ቅንዕቲ ሃይማኖትካ ናይ ክርስቶስ እንተ ዘይተመሊስካ ድማ፣ እዚ መልእኽቲ እዚኣ ኣባይን ኣባኻን ናይ መወዳእታ ፍቕሪ ከም ዝኾነት ፍለጥ በለቶ። መጽሓፍ መልእኽቲ ሓውቱ ምስ ኣንበበ ሓዚኑ መሪር ብኽያት በኸየ። ገጹ ጸፍዐ፣ ጭሕሙ ነጸየ። ተላዒሉ ኸኣ ሕቖኡ ተዓጢቑ ነዊሕ ጸሎት ጸለየ፣ ብዙሕ ድማ ለመነ። ሰብነቱ መሕወዪ ብዝኾነ ትእምርተ መስቀል ኣማዕቲቡ ኸኣ ካብ ቤቱ ወጺኡ ኣብ ከተማ እስክንድርያ ተዘዋወረ። እስላም ምስ ረኣይዎ ሒዞም ናብ መኮነን ኣቕረብዎ እሞ፣ መኮነን ብዛዕባ ድሕርዚ ዝኾነ ነገር ሓተቶ። ንሱ ንመኮነን፣ ኣነ ክርስትያናዊ ከም ዝኾንኩ እምበር፣ ብዘይካ እዚ ዋላ ሓደ ዝፈልጦ የብለይን ኢሉ መለሰሉ። እቲ መኮነን ድማ፣ ሃይማኖትካ ገዲፍካ ናብ ሃይማኖት ዶ ኣይኣቶኻን እንተበሎ፣ ኣብ ቅዱስ ወንጌል ብወልድ ዘይኣምን መቕዘፍቲ እግዚኣብሔር ደኣ ኣብ ልዕሊኡ ይወርድ እምበር ንህይወት ከም ዘይርእያ ጽሑፍ እዩ። ዮሃንስ ምዕራፍ 3 ፍቕዲ 36። ብዛዕባ እዚ ንዕኡ ምስጋና ብዝግብኦ ወልደ እግዚኣብሔር ጐይታና ኢየሱስ ክርስቶስ ኣሚነ፣ ኣነ ድማ ወለዶይ ካብ ክርስትያን እዩ፣ ብክርስትናይ ድማ እየ ዝመውት በሎ። እቲ መኮነን ኣብ ልዕሊኡ ተቖጢዑ፣ ካብዚ ሓሳብካ እንተ ዘይተመሊስካ ዓቢ ስቓይ ከሳቕየካ እየ በሎ። ንሱ ግና ድሕርዚ ፈሪሑ ካብ ጽቡቕ ሓሳቡ ኣይተመልሰን። ድሕርዚ ዓቢ ስቓይ ኣሳቐዮ፣ ንቑሩብ መዓልታት ከኣ ኣሲርዎ ጸንሐ። ብድሕርዚ ካብ ቤት ማእሰርቲ ኣውጺኡ እንተ ኣብዩ ብሓዊ ከም ዝሕርሮ፣ እንተ ተመሊሱ ግና ብዙሕ ገንዘብ ከም ዝህቦ ቃል ኪዳን ኣተወሉ እሞ፣ ንሱ ግና ኣነስ መሕወዪ ብዝኾነ ሃይማኖት ክርስትያን እየ ዝመውት በሎ። ድሕርዚ እቲ መኮነን ካብ ከተማ ወጻኢ ጉድጓድ ኲዒቶም ዕንጨይቲ ክመልእዎ እሞ ሓዊ ከንድዱ ኣዘዘ። ከምቲ ዝተኣዘዞም ገይሮም ድማ ሃልሃልታኡ ኣዝዩ በርትዐ። ሽዑ ኩላቶም ደቂ እታ ከተማ ብዙሕ መግረፍቲ ገረፍዎ፣ ንስጋኡ እውን ብኻራ ጠብሑ። ብድሕርዚ ናብ ሓዊ ደርብዮምዎ፣ ነፍሱ ኣብ ኢድ እግዚኣብሔር ኣረከበ። ኣብ መንግስተ ሰማያት ድማ ኣኽሊል ሰማዕትነት ተቐበለ። ምሕረት ኣምላኽ ንዘለኣለም ምስ ኩልና ይኹን፣ በረኸቱ ድማ ኣይፈለየና። ሰላም ለዲዮስቆሮስ መንገለ ኣሚን ዘተስሕበ፣ መልእክተ እኅቱ ጽሑፈ በጊዜ ኣንበበ፣ ንትፈተ ሥጋሁ በሐጺን ኢያስተዓጸበ፣ ወአስተቃለለ አመ ይወድይዎ ካዕበ፣ ዘዐዘቅተ እሳት ዕሙቅ ወዘነድ ላህበ። ኣብዛ ዕለት እዚኣ ድማ ካብ ደሴት ቆጵሮስ ናይ ዝኾነት ሃገረ ቆሮንጦስ ኤጲስቆጶስ ንዝኾነ ቅዱስ ቴዎዶስዮስ መዘከርታ ዕረፍቱ እዩ። እዚ ቅዱስ እዚ ካብ ዲዮቅልጥያኖስ ዝተሾመ መኮንን ቆጵሮስ ዮልዮስ ዜናኡ ምስ ሰምዐ ናብኡ ኣምጽኦ እሞ ንዕኡ ምስጋና ዝግብኦ ክርስቶስ ክሒዱ ንርኹሳት ጣዖታቱ ዕጣን ከዕርግ ሓተቶ። ቅዱስ ቴዎዶስዮስ ከኣ ኣነስ ንወዲ ሕያው እግዚኣብሔር ፈጣሪ ኩሉ ዓለማት ጐይታ ኢየሱስ ክርስቶስ እየ ዝኣምን፣ ንዕኡ ድማ እሰግድ ኢሉ መለሰሉ። ቅዱስ ቴዎዶስዮስ ትእዛዙ ስለ ዘይሰምዐ ብጭጉራፍ ቁርበት ላሕሚ ብዙሕ መግረፍቲ ገረፎ። ኣንጠልጢሉ ሰቒሉ ድማ ኩሉ ስጋኡ ጠብሐ። ካብ ዝተሰቕሎ ኣውሪዱ ኸኣ ብሓዊ ኣብ ዘርስንዎ ዓራት ሓጺን ኣደቀሶ። እዚ ስቓይ እዚ ግና ዋላ እኳ ኣይተንከፎን። ድሕርዚ ኢዱን እግሩን ብነዋሕቲ ሽንካራት ሸንኪሮም ክሳዕ ቤት ማእሰርቲ ጎቲቶም ኣብኡ ደርበይዎ። ጐይታና ድማ ንዲዮቅልጥያኖስ ከሓዲ ክሳዕ ዘጥፍኦ፣ ኣብ ክንድኡ ድማ ቆስጠንጢኖስ ጻድቕ ክሳዕ ዝነግስ ኣብኡ ኣብ ቤት ማእሰርቲ ነበረ። ሽዑ ንጉስ ቆስጠንጢኖስ ንኹላቶም ክርስትያን እሱራት ክፈትሕዎም ኣዘዘ። ነዚ ኣባ ቴዎዶስዮስ እዚ ምስ ፈትሕዎ ድማ ናብ መንበር ሽመቱ ተመልሰ። መጓስኡ ብጽቡቕ ሓልዩ ኸኣ በዚ ዕለት እዚ ብሰላም ዓረፈ። በረኸቱ ንዘለኣለም ምሳና ይኹን፣ ኣሜን። ሰላም ለቴዎዶስዮስ በእንተ ስምዐ ጽድቅ ዘተዘብጠ ብዙኃ ዓመታተ ተሞቂሆ ወአኮ ኅዳጠ ለዲዮቅልጥያኖስ ዕልው እምድኅረ መንግሥቱ ተሠጠ ኀበ ዘትካት መንበሩ በትእዛዘ አምላክ ተመይጠ እስከ መዋዕሉ በህድአት ወበዛኅን ተሠልጠ። ኣብዛ ዕለት እዚኣ ድማ ኣብ በረኻ ዝነብሩ እንጦንስ፣ ኣርኬሌድስ፣ ዘሩፋኤል ጻድቕን ዓሪፎም። በረኸቶም ንዘለኣለም ምሳና ይኹን፣ ኣሜን። ሰላም እብል ኅሊናከ ጽሩየ ዘኢረስሐ ምንተኒ ወዘኢተጸብለየ ዘሩፋኤል ኀቤከ ከመ ትጸርሕ ነፍስየ መንኖ ዘበምድር ይበቍዐከ አቡየ ዘበሰማያት ኢትኅድግ ኪያየ። ኦ ጐይታ፣ ሃብታማት ካብ ዝተረፎም ዘእተውዎ መባእ ንጸሪቀ መበለት ንሳንቲም ናይ መበለት ከም ዝተቐበልካ፣ ካብቶም ኩሉ ግዜ ዘገልግሉኻ ንኣእላፍ መላእኽቲ ኣዘኪርና፣ ነዚ ዘቕረብናዮ ማህሌት ኣብ ነፍሲ ወከፍ ከነንብቦ እንከለና መጽሓፍ ድኽነትና ተቐበል። ቅዱሳን ነቢያትን ሰባኽያን ሃዋርያትን ጻድቃንን ሰማዕታትን ትጉሃን መላእኽትን ከምኡውን ደናግል መነኮሳት ሄራን ካብ ንእሽተይ ህፃን ክሳዕ ዓቢ ኣረጋዊ ኣብዛ ቦታ ተኣኪቦም ንዘለዉ ቡራኬ ባርኹ። ነዚ መጽሓፍ ስንክሳር ብብርዒ ንዝጸሓፎን እናደረሰ ንዘጽሓፎን ብሓድሽ ልሳን ንዘንበቦን ዝተርጎሞን ንቓላት እዚ ቅዱስ ታሪኽ ብእዝኒ መንፈስ ንዝሰምዐን ብጸሎት ናይታ ካብ ኩሉ ባእሲ ዓራቒት ዝኾነት ቅድስቲ ድንግል ማርያም ወላዲቱ ጐይታ ኢየሱስ ክርስቶስ ብሓባር ይምሓረና። ኣብዛ ዕለት እዚኣ ዝዓረፍኩም ጻድቃንን ሰማዕታትን ሰላምታ ይግብኣኩም። ንስኻትኩም ንዓለም ብብዙሕ ትዕግስቲ ዝሰዓርኩም ኢኹም፣ ሞት ካባና ብዘይ ንስሓ። ንስኻትኩም ቅዱሳን ሰማይን ምድርን ማሕበር ሥላሴ ዝኾንኩም ሰብኡትን ኣንስትን በብኣስማትኩም ኣብዛ ዕለት እዚኣ ዝዓረፍኩም ንዓኻትኩም ሰላምታ ይግብኣኩም። ምእንቲ ወላዲቱ ማርያም ብጸሎትኩም ክትዝክሩና ብስጋን ደምን ናይ ክርስቶስ ንምህጸን ኣሎና። ንጻድቃን ብገድሎም፣ ንሰማዕታት ብደሞም፣ ንሃዋርያት ብስብከቶም፣ ንነቢያት ብትንቢቶም፣ ንመላእኽቲ ብልማንኦም እግዚኣብሔር ንኹልና ህዝበ ክርስቲያን ኣሕቢሩ ይምሓረና። ንቤተ ክርስቲያንናን ንሃገርና ኤርትራን ንኹሉ ዓለም ድማ ይሓልወልና። ስድራ እግዚኣብሔር፣ ብዛዕባ ቅዱሳንን ዜና ገድሎምን ጥራሕ ንሰምዕ ኣይንኹን። ንዕኦም ክንመስል ንጽዓር። ንግዚኡ እንንቆም ጥራሕ ኣይንኹን። ናብ ቤትና ጥራሕ ዘይኮነስ ናብ መዓሙቕ ልብና ዘሊቖም ከም ዝኣትዉ ንግበር። ዘውትር ንዘክሮም፣ ንክርስቶስ ምእንታን ክንመስል። ቅዱሳን ዝተባህሉ ሓጢኣት ስለ ዘይገበሩ ኣይኮኑን። ቅዱሳን ዝተባህሉ ንሓጢኣት ስለ ዝተቓለስዋ እዮም። ንሕና ድማ ኣሰሮም ንስዓብ። ንእግዚኣብሔር ከመይ ገይሮም ክሳዕ መወዳእታ ከም ዘፍቀርዎን ከም ዝተኣዘዝዎን ተመልኪትና ብእኡ መንገዲ ንመላለስ። ነዚ ክንገብር ናይ እግዚኣብሔር ኣምላኽና ምሕረቱን ጸግኡን ናይ ወላዲተ ኣምላኽ ኣማላድነትን በረኸትን ናይ ኩሎም ቅዱሳን ጸሎትን ረድኤትን ኣይፈለየና። ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ኣሜን።